እሺ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። እንኳዕ ደሓን መጻኹም። እስኪ ኣብ መንፈስ ጸሎት እንከውን እሞ ሓቢርና እናጸለና ከለና እስከ ሓደ ሓደ ቃል ኣምላኽ ክንብልኩም እየ። እሞ እግዚኣብሔር ሎማዓንቲ ከኣ እስኪ እንመሃሮ ትምህርቲ ብዛዕባ ህይወትና እዩ ክኸውን። ክርስትና፣ ኣብ ክርስትና እቲ ኣውራ ነገር ሎማዓንቲ ከኣ ክንመሃር ኢና። እግዚኣብሔር ይመስገን። ኣብ ቀዳማይ ቆሮንጦስ ምዕራፍ 13 ዘሎ ክፍሊ ኢና ክንመሃር። ፍቕሪ ዝብል እዩ። እስኪ ኣብ ማሕበር ኣምላኽ ፍቕሪ ከመይ ክኸውን ከም ዘለዋ ጎይታ ሎማዓንቲ ክዛረበና ደልዩ ኣሎ። እግዚኣብሔር ይመስገን። ክርስትና ካባና ክወጽእ ዝግብኦ ነገር ከመይ ምዃኑ፣ ከመይ ክንከውን ከም ዝግብኣና እስከ ጎይታ ክዛረበና እዩ እሞ፣ ንኹላህና እስከ ክብሪ ንኣምላኽ ይኹን። ማሕበር ኣምላኽ ብፍቕሪ ከመይ ክትከውን ከም ዘለዋ ተጻሕፈ ጽሑፍ እዩ እሞ፣ ንሰብ ተሰሎንቄ እንታይ ኢልዎም ሃዋርያ ጳውሎስ? ፍቕርኹም ኣብ ዘላ ዓለም ክሳብ ኣካያ፣ ክሳብ መቄዶንያ ስለ ተፈልጠት ኢሉ። ሕጂ ፍቕሪ ኣምላኽ ኣባናኸ ከመይ ኣላ? ፍቕሪ ክርስቶስ ኣብ ንሓድሕድና፣ ኣብ ደገ ዘለዉ ኣሕዋትና ከመይ ኣላ? ሎሚ ምሸት እስኪ ጎይታ ይባረኽ። እታ ክፍሊ ክንብባ እየ። ብቋንቋታት ሰብን መላእኽትን እንተዝዛረብ፣ ፍቕሪ ካብ ዘይትህልወኒ፣ ከም ዘድሂ ኣስራዚ ወይ ጭልጭል ከም ዝብል ጸናጽል ምኾንኩ። ትንቢት ተዝህልወኒ፣ ኩሉ ምስጢራትን ኩሉ ፍልጠትን ተዝፈልጥ፣ ኣኽራን ክሳዕ ዝግዕዝ ከኣ ኩሉ እምነት ተዝህልወኒ፣ ፍቕሪ ካብ ዘይትህልወኒ ከንቱ ምኾንኩ ነይረ። ኩሉ ገንዘበይ ከኣ ንድኻታት እንተዝዕድል፣ ስጋይ እውን ንምንዳድ ኣሕሊፈ እንተዝህብ፣ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቐመንን እዩ። ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቐንእን፣ ፍቕሪ ኣይትጀሃርን ኣይትንፋሕን፣ ኣይተስተሓፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን እያ። ብሓቂ ትሕጎስ እምበር ብዓመጽ ባህ ኣይብላን። ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ፍቕሪ ከቶ ኣይተቋርጽን እያ። ትንቢት እንተሎ ንሱ ክሰዓር፣ ምዝራብ ቋንቋታት እንተሎ ንሱ ክውዳእ፣ ፍልጠት እንተሎ እውን ንሱ ክሰዓር እዩ። ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ። ካብዚኣተን እትዓቢ ግና ፍቕሪ እያ። ስለዚ እስከ ሎማዓንቲ እስከ ብዛዕባ ፍቕሪ ኣምላኽ፣ ጎይታ ኣፍቂርና እዩ። ንሕና ኸኣ በዚ ዘፍቀረና ፍቕሪ ከመይ ክንከውን ከም ዝግብኣና እስከ። ክርስትና ብፍቕሪ እዩ ዝጅምር፣ ብፍቕሪ ኸኣ ይውዳእ፣ ብፍቕሪ ኸኣ ይንበር ኩሉ ግዜ። እዛ ፍቕሪ እዚኣ ከመይ ክትከውን ከም ዘለዋ እስከ ከምቲ ጎይታ ዝረዳእና፣ ጎይታ ስለዚ ምሸት ሕጂ እውን ንጽዋዓካ ኣለና ክትምህረና፣ ነፍሲ ወከፍና ዝኸውን ቃል ክትልእኸልና እግዚኣብሔር ንጽዋዓካ ኣለና። ጎይታ፣ ንሕና ብዛዕባ ፍቕሪ ዘለና ፍልጠት እግዚኣብሔር ሒደት እዩ፣ ንስኻ ግና ናይ ኩሉ ፍልጠት ምስጢር ኢኻ እሞ እግዚኣብሔር ሎሚ ምሸት ከም ዘለናዮ ከይንወጽእ ርድኣና። እግዚኣብሔር ካብዚ ትምህርቲ እዚ ንህይወትና ዝልውጥ መልእኽቲ ዝኾነና እግዚኣብሔር ኣከያይዳናን ኣናብራናን ኣገልግሎትና ዝልውጥ ክኸውን ንጽዋዓካ ኣለና። ጎይታ ኣብ ቃልካ ፈውሲ ኣሎ። ቃልካ ኩሉን ብኩሉን እዩ እሞ እግዚኣብሔር የዒንትና ንቃልካ ክፈቶ፣ ልብናን ኣእምሮናን ክፈቶ እግዚኣብሔር። ጎይታ ኣብዚ ማእኸልና ኮይንካ እስኻ ሕብረና፣ መንፈስካ ነዚ ቦታ ይቆጻጸሮ። ጎይታ ስለ ቃልካ ተመስገን፣ ስለ መንፈስካ ተመስገን። ብስም የሱስ ኣሜን። ክብሪ ንኣምላኽ። ጎይታ ክብሪ ንሃቦ። ክብሪ ንኣምላኽ። የሱስ ጎይታ እዩ። ሎማዓንቲ እንመሃሮ ብዛዕባ ፍቕሪ እዩ። እንተ ደኣ እቲ ጽሑፍ ኣምጺኹሞ ብሩኻት ካብታ ኮምፒውተር ጽቡቕ ነይሩ። ክብሪ ንኣምላኽ ይኹን። ቀዳማይ ቆሮንጦስ ምዕራፍ 13 እየ ከንብብ ጸኒሐ። ብዛዕባ ፍቕሪ ሃዋርያ ጳውሎስ ንሰብ ቆሮንጦስ እንታይ ከም ዝበሎም፣ ከመይ ክኾኑ ከም ዝግብኦም፣ እታ ምዕራፍ ባዕላ ናይ ፍቕሪ ምዕራፍ ተባሂላ እያ ትፍለጥ። ሕጂ ብዛዕባ ፍቕሪ ብዙሕ ሰሚዕና ክንከውን ንኽእል ኢና። ንፈልጦ ነገር ህልወና ኸውን፣ ወይ እውን ስለማመድናዮ ነገር ህልወና ኸውን። ሎሚ መዓልቲ ግን መንፈስ ቅዱስ ከንቅሓና ዝደለየ ነገር ዘሎ ይመስለኒ። ፍቕሪ ኣብ ማሕበር ኣምላኽ ከመይ ክትከውን ከም ዘለዋ፣ ከመይ ክንከውን ከም ዝግብኣና ንሓድሕድና፣ ፍቕሪ እንታይ ምዃና ክንመሃር ኢና። ፍቕሪ ካብቲ ትርጉሙ ሓደ፣ ፍቕሪ ማለት ንዓና መብዛሕትኡ እዋን ሰብ ዝመስሎ እንታይ እዩ? ዝስምዓካ ስምዒት፣ ልብኻ ወይ ድማ ኣእምሮኻ ክተሓዝ ከሎ፣ ብፍላይ ንመርዓ ዝኸውን ፍቕሪ ኢና ንሓስብ፣ ወይ እውን ንውላድና። ኣምላኻዊ ፍቕሪ ግን ኣሎ። እዚ ኣምላኻዊ ፍቕሪ እዚ ቅድም ኣምላኽ ንዓና ዘፍቀረና ፍቕሪ፣ ብኡ ኣቢልና እውን ንሓድሕድና እንፋቐረሉ ፍቕሪ እዩ። ሕጂ ቤተ ክርስቲያን ህያው እትኸውን ቤተ ክርስቲያን ዝገርመኩም ፍቕሪ ዘይብላ ቤተ ክርስቲያን ምውት እያ። ምክንያቱ ኣምላኽ ብፍቕሪ ጥራይ እዩ ዝዓይ። ስለዚ ፍቕሪ እንታይ ማለት ምዃኑ ሓደ ካብቲ ናይ ፍቕሪ ትርጉማት ዝብልዎ እንታይ እዩ? ፍቕሪ ንሓድሕድካ እተርእዮ ምድንጋጽ ማለት እዩ ይብሉ ገሊኣቶም ሰባት። ምድንጋጽ ንኣሕዋትካ ንኣሓትካ እተርእዮ ምድንጋጽ ክብሉ እዮም ናተይ ቋንቋ፣ ወይ ድማ ልግሲ፣ ወይ ድማ ክፉት ልቢ፣ ወይ እውን ክፉት ደገ፣ ንሓድሕድካ እተርእዮ ርእስኻ ምሃብ፣ ምትሕግጋዝ፣ ምድግጋፍ፣ ፍቕሪ ብግብሪ ዝግለጽ ኣብ ንሓድሕድካ ዝኸውን ምድንጋጽ፣ ርእስኻ ምውሃብ፣ ምትሕልላይ ክኸውን ከሎ፣ መጽሓፍ ቅዱስ ጎይታ ባዕሉ ደቀ መዛሙርቱ ኢልዎም፣ "ከምቲ ኣነ ዘፍቀርኩኹም" ኢልዎም፣ "ንሓድሕድኩም ከኣ ፍቕሪ እንተላትኩም በዚ ደቀ መዛሙርቲ ምዃንኩም ኩሉ ክፈልጥ" ኢልዎም። ሕጂ ፍቕሪ እታ ናይ መጀመርያ ናይ ክርስትያን፣ ክርስትያን ምስ ኮነ ኣብ ህይወቱ ክትረአ ዝግብኣ፣ ክርስትያን ምስ ኮነ ንኣምላኽ ዝመስለላ። ኣብ ደገ ክገርመኩም ኩሉ ነገር ኣሎ። ኣብ ደገ ሙዚቃ ኣሎ፣ ኣብ ደገ ዕርክነት ኣሎ፣ ኣብ ደገ መርዓ ኣሎ፣ ኣብ ደገ ሓዳር ኣሎ፣ ኣብ ደገ ኩሉ ኣሎ። ኣብ ደገ ዘየለ ነገር ኣብ ክርስትያን ክህሉ ዝግብኦ ፍቕሪ ክርስቶስ ወይ ከዓ ክርስቶሳዊ ፍቕሪ፣ ንሓድሕድካ ፍሉይ ዝኾነ፣ ንዓና ንሓድሕድና ጥራይ ዘይኮነስ ንኹሉ ሰብ እውን ብዘይ ገለ ቅድመ ኩነት ምፍቃር። ኣምላኽ ከፍቅረና ከሎ ገና ጸላእቱ ከለና፣ ገና ርሑቓት ከለና፣ ገና ተዋጋእቲ እናተዋጋእናዮ ከለና፣ እናጸላእናዮ ከለና እግዚኣብሔር ኣፍቂሩና። ጎይታ ኸኣ እንታይ ኢሉ? "ከምቲ ኣነ ዘፍቀርኩኹም።" ጎይታ ንደቀ መዛሙርቲ የፍቅሮም ከም ዝነበረስ፣ እቲ ፍቕርስ የሪኦም ከም ዝነበረ ብኮንፊደንስ እንታይ ኢልዎም? "ከምቲ ኣነ ዘፍቀርኩኹም ንስኻትኩም ድማ ንሓድሕድኩም ተፋቐሩ። ፍቕሪ እንተላትኩም በዚ ደቂ መዛሙርተይ ምዃንኩም ክትፍለጡ ኢኹም።" ቅዱሳን፣ ቤተ ክርስቲያን እትፍለጥ ብሓይላ ከይመስለኩም፣ ብትንቢት ከይመስለኩም። ቃል ኣምላኽ ዝብሎ ብትንቢት ምዝራብ ኣይኮነትን፣ ብሓይሊ ኣይኮነትን፣ ብትምህርትን ተኣምራትን ኣይኮነትን፣ በዝን በትን ኣይኮነትን። መጽሓፍ ቅዱስ ጎይታ ባዕሉ እንታይ ኢሉ? "በቲ ፍቕርኹም፣ በቲ ኣነ ዘፍቀርኩኹም ፍቕሪ ንሓድሕድኩም ብምፍቃርኩም ብኢኹም ደቂ መዛሙርተይ ምዃንኩም ሰባት ዝፈልጠኩም።" ቅዱሳን፣ እስከ ሎማዓንቲ ክንበራበር ኢና። ሎማዓንቲ ቅዱሳን፣ ቤተ ክርስቲያን ንሓድሕዳ ፍሉይ ዝኾነ ፍቕሪ ስለ ዘለዋ፣ ንሓድሕድና ስለ እንፋቐር፣ ደገ ዘለዉ እውን ስለ እነፍቅሮም፣ በቲ ክርስቶሳዊ ፍቕሪ በዚኦም ዓለም ዘለልዩና፣ ከለልዩና ዝግብኦም። ብጀካ ብፍቕሪ ዝገርመኩም ኣብ ዓለም ኩሉ ነገር ይፍትንዎ እዮም፣ ክገብርዎ ይፍትኑ እዮም። ኣብ ዓለም ዘየለ ሰባት ስኢኖሞ ዘለዉ ፍቕሪ ዝበሃል እዩ። ሕጂ ገለ ፍቕሪ እንተ ደኣ ዘለዎ ቦታ ሪኦሞ፣ ገለ ፍሉይ ከም ዘለዎ ይስሕቦም። ስለዚ መጽሓፍ ቅዱስ እንታይ ኢሉ? ቀዳማይ ቆሮንቶስ ምዕራፍ 16 ቁጽሪ 14 ከምዚ ኢሉ ሃዋርያ ጳውሎስ ክዛረቦም ከሎ፣ "ኩሉ ግብርኹም ብፍቕሪ ይኹን።" ዝገርመኩም ኣብ ቤት ኣምላኽ ዝኸውን ብምሉኡ ብህልኽ ዝኸውን ኣምላኻዊ ኣይኮነን። ኣይፈልጥን። ብውድድር ዝኸውን ኣምላኻዊ ኣይኮነን። ኣገልግሎት ኩሉ ምንጩ ፍቕሪ ክኸውን ዘለዎ። ንጎይታ ስለ ነፍቅሮ፣ ንኣሕዋትና እውን ስለ ነፍቅሮም ካብኡ እዩ ክኸውን ዘለዎ፣ ካብ ፍቕሪ እዩ። ሕጂ ኩሉ ግብርኹም ብፍቕሪ ይኹን ኢሉ። እዚ ፍቕሪ እዚ ኣብ ንሓድሕድና ክንነብር ከለና፣ ኣብ ንሓድሕድና ኮነ ንኻልኦት ሰባት ኮነ፣ ኩሉ እንገብሮ ምንጩ ፍቕሪ፣ ካብ ፍቕሪ ክኸውን ይግብኦ። ኣብ ሮሜ ምዕራፍ 12 ከዓ ሰብ ሮሜ ንሓድሕዶም ከመይ ኢሎም ይነብሩ ከም ዝነበሩ ክነግሮም ከሎ እንታይ ኢልዎም? "ፍቕሪ ብዘይ ግብዝና ትኹን፣ ንኽፍኣት ፈንፍንዎ" እናበለ ይኸይድ። ዝገርመኩም ፍቕሪ ብዘይ ግብዝና ትኹን ክብል ከሎ እንታይ ማለት እዩ? ትሕት ኢለ ጽቡቕ ገይረ ብዛዕባ ፍቕሪ ክዛረብ እየ። ኣብዛ ዓድና ዓዲ እንግሊዝ ከም ትፈልጥዎ ሰብ ኣብ ገጹ ዘርእየካን ምናልባት ዝገብረካን ፍልልይ ኣለዎ። ኣይኮነን እንድዩ? እንድሕር ኩሉ ዝሰሓቐካ ስሒቕኒ ኢልካ ክትኣምኖ ኣይትኽእልን ኢኻ። ምክንያቱ ፍቕሪ ብዘይ ግብዝና ትኹን ክብል ከሎ ልብና ቅድም ክነፍቅር ኢልና ክንውስን ኣለና። እቲ ኣምላኽ ዘፍቀረና ፍቕሪ፣ ሕጂ ቅድም ንዓና ዘፍቀረና ኣምላኽ ኣሎ። ጸላእቱ ከለና፣ ገና ርሑቓት ከለና፣ ኣብ ክንዳና ዝሞተ ኣምላኽ ስለ ዘሎ በቲ ፍቕሪ እቲ ከነፍቅር ይከኣለና እዩ። ስለዚ ሓቂ ዝመሰረቱ፣ ንጹህ ልቢ ዝመሰረቱ፣ ሰናይ ሕልና ዝመሰረቱ ፍቕሪ ክንፋቐር እግዚኣብሔር ይደልየና። ፍቕሪ ካብ ንጹህ ልቢ፣ ካብ ልቢ፣ ካብ ንጹህ ሕልና፣ ሰናይ ሕልና ዝተበገሰ ፍቕሪ ንሓድሕድና እንገብሮ ነገር ብምሉኡ ንእሽተይ ትኹን ዓባይ ኣብ ንሓድሕድና መበገሲኣ ፍቕሪ ክኸውን ይግብኦ። ሓንሳብ ሓንሳብ ክንበጻጻሕ ከለና ግዴታ ኮይኑ ይስማዓና። ርኢኹሞ ኣለኹም? ለንዘበንሲ በዚሑ ምብጻሕ ምርኽኻብ ስኢናሉ በሃል እሞ እንበጽሕ ፍቕሪ ዘይኮነሲ ከይብሉና እዩ። ክርስትያን ከምኡ ኣይኮነን። ክርስትያን ፍቕሪ ክኸውን ኣለዎ። እንገብሮ ግብሪ ብምሉኡ ከይብሉና ክኸውን የብሉን። ዘይበጻሕኩምና ከይብሉና፣ እዚ ኣብ ዓለም ዘሎ እዩ። እቶም ንምብጻሕ ከኣ እንተ ጠዓሞም ይበጽሑና። እቲ ጠዓሞም ከ እግዚኣብሔር ይመስገን። ክብሪ ከርክቡ ከለዉ ክበጽሑና ከም ተኾነ ኸኒ ልቢ ሓደ ኣሎ። ልቢ ሓደ ስለ ዘሎ እግሮም እዩ ሓጺርዎም እምበር ልቦም ምሳና ኣሎ። ኢንፋክት መብዛሕትኡ እዋን ናይ ፍቕሪ ኣሕዋት እንታይ እዮም ደልዩ? ክበጽሑ ይደልዩ እሞ ምትእኻል ይኣብዮም፣ ምኻድ ይኣብዮም። እቲ ልቢ ግን ኣሎ። ልቢ እንተሎሲ እግሪ እንታይ ይዓብሰልካ? እግሪ ሃልዩ ልቢ ተዘይሃለወስ እንታይ ይዓብሰልካ ኣሕዋተይ? ከይብሉና ኢሎም ተመጹና እሞ ልቦም ምሳና ዘየሎ ከሎ ዝሓለፈ እዋን መን ምዃኑ ይነግረኒ ነይሩ። ሰበይቱ ሓሪሳሲ ደግማ ዘለኹም ትፈ ጽቡቕ እዩ ግን ትምህርቲ ናብራና ስለ ዝኾነ ይመጹ እሞ ይድውሉልና ኢሉ። ደሓር ይመጹ። ደሓር ኮፍ ኢልና ንጽበዮም። ድሕሪ ምጽእ ኢሎም 10 ደቂቕ ገይሮም ካብ ድቃስና ባሪባሪሙና፣ ኣብ ተበራቢርና ተሲእና ከይናና ከይናና ኢሎም ከዓ ይኸዱ ኢሉ። ካብ መጀመርትኡ ሲ ዕላምኦም ከይበሃሉ እዮም ማለት እዩ። ቅዱሳን ካብዚ እሞ ክንድሕን ኣለና። ቅዱሳን ተጥዒሞም ክበጽሑና እዮም። ደይጥዕመኩም እንተኾይኑ ኣይትብጽሑ፣ ልብኹም ተሎ ይርዳኣና። ንጎይታ እስከ ክብሪ ሃብዎ። ይርዳኣኩም ድዩ? ክብሪ ንኣምላኽ ይኹን። ወይለይ ገሊኹም ሲጣቕዓኹም ወይለይ ዘይትብጻሕኩም ትደሊ ኢኹም። ክንበጽሓኩም ናይ 5 ደቂቕ። እሺ፣ ክብሪ ንኣምላኽ ይኹን። እንታይ ማለት እየ? ልብና እንተሎ ኮይኑ፣ ኣሕዋት ልቦም እንተሎ ኮይኑ፣ እንተዘይክኢሎም እግዚኣብሔር ይመስገን ኣይከኣሉን። ተደልዮም ብቴሌፎን፣ ተደልዮም ብቴክስት እንኳዕ ሓጎሰኩም ተኢሎምና እግዚኣብሔር ይመስገን ንቕበሎ። ስለዚ ክኽእሉ ከለዉ ኸ መዲቦም ከዕልሉና፣ ግዜ ክወስዱ፣ ምሳና ክሕጎሱ ይመጹ። ከምቲ ክጅምር ከለኹ ዝበልክዎ፣ ቤተ ክርስቲያን ፍቕሪ እንተዘይብላ ዓንዲ ሕቖ የብላን፣ ህይወት የብላን። ምውት ቤተ ክርስቲያን ትኸውን፣ ሓይሊ የብላን። መጽሓፍ ቅዱስ ንሰብ ቆሮንጦስ ጳውሎስ ክዛረቦም ከሎ ብዙሕ ጽቡቕ ኣለኩም ኢልዎም። ሰብ ቆሮንጦስ ብጣዕሚ ብዛዕባ ውህበታት መንፈስ ቅዱስ ንፉዓት ነይሮም። ብልሳን ክጽልዩ ይውዕሉ። እቲ ዘከራኽሮም ዘባእሶም ዝነበረ እንታይ እዩ? ውህበትካ ከምዚ እዩ፣ ናተይ ውህበት ከምዚ፣ ትንቢት ከመይ እዩ ተባሂሎም ይከራኸሩ። ብዙሕ መንፈሳዊ ሚስጢር ነይርዎም። ዳሕራይ ሃዋርያ ጳውሎስ ግን ክዛረቦም ከሎ ኣብ ምዕራፍ 12 ኣብቲ መጨረሽታ ሕጂ ግና ይብሎም፣ እቲ ዝበለጸ ከንብብ ከኾን ደስ ይብለኒ። ቁጽሪ 31 ከምዚ ኢልዎን፣ ነተን ዝዓበያ ውህበታት ደኣ ጸዓቱ ምስ በሎም፣ ሕጂ ኸኣ ዝበለጸ መገዲ ክሕብረኩም ኢልዎም። ካብዚ ኩሉ ውህበታት፣ ካብ ግብሪ ሓይሊ፣ ካብ ተኣምራት፣ ካብ ፈውሲ ዝዓቢ ዝበለጸ መገዲ ክሕብረኩም እየ ኢልዎም። ፍቕሪ ልዕሊ ኩሉ እያ። ፍቕሪ ዘለዎ ማሕበር፣ ፍቕሮም ዘለዎም ቅዱሳን፣ ንሓድሕዶም ዝፈቐሩ፣ ዝከራኸሩ፣ ንሓድሕዶም ዝከባበሩ እንተ ደኣ ኮይኖም፣ ቤተ ክርስቲያን ኣብ ንሓድሕዳ ባእሲ እንተሎ ኮይኑ፣ ህልኽ እንተሎ ኮይኑ፣ ምንዓብ እንተሎ ኮይኑ፣ ወላ 100,000 ይኹኑ፣ እታ ቤተ ክርስቲያን መይታ ኣላ ማለት እዩ። ንሓድሕዶም ዝተሓላለዩ፣ ዝፋቐሩ፣ ሓቀኛ ናይ ክርስቶስ ፍቕሪ ዘለዎም እንተኾይኖም፣ ወላ ሒደት እውን ይኹኑ፣ ሓይሊ ኣለዎም። ቅዱሳን፣ ሰብ ቆሮንጦስ ክዛረቦም ከሎ ጳውሎስ እንታይ ኢልዎም? ኣብኡ ሓሙሽተ ዓበይቲ ውህበታት ከም ዘለዎም፣ ከም ዘሎ ነጊሩ። እቲ ቀዳማይ እንታይ ኢልዎም? ብቋንቋ ሰብን መላእኽትን ተዝዛረብ ኢልዎም። ምናልባት ብቋንቋታት ክኸውን ይኹን፣ ብልሳን ምዝራብ ክኸውን ይኽእል፣ ናይ ምዝራብ ክእለት ክኸውን ይኽእል፣ ናይ ምስባኽ ክእለት ክኸውን ይኽእል፣ ናይ ትምህርቲ ክእለት ክኸውን ይኽእል። ምሳኣ ቅጽል ኣቢሉ ትንቢት እውን ተዝህልወኒ፣ ኩሉ ሚስጥራት ተዝፈልጥ፣ ቃል ፍልጠት ተዝህልወኒ ኢሉ። ሕጂ ብቋንቋ ተዝዛረብ፣ ትንቢት ተዝህልወኒ፣ ኩሉ ሚስጥራት ተዝፈልጥ፣ ትምህርቲ ተዝገብር፣ ትምህርትን ተኣምራትን ዝገብር እምነት ተዝህልወኒ፣ ስጋይ እውን ንምንዳድ ኣሕሊፈ እንተዝህብ፣ ስለ ክርስቶስ ክብል ርእሰይ ዝህብ ተዝኸውን፣ ዝመውት ተዝኸውን እዩ። እዚ ሓሙሽተ ነገር ተዝህልወኒ፣ ፍቕሪ ካብ ዘይትህልወኒ ከንቱ ምኾንኩ ኢልዎ። ኩሉ ውህበት ሃሊካ ፍቕሪ ዘይብልካ ይኸውን ዜሮ። ማሕበር ኣምላኽ ኩሉ ሃልይዋ፣ ትምህርትን ተኣምራትን ፈውሲ፣ ርእሶም ዝሃቡ ሰባት፣ ብቋንቋታት ዝዛረቡ፣ ዝንበዩ፣ ኩሉ ሚስጢር ዝፈልጡ እናሃለወ ከሎ፣ ፍቕሪ ዘይብላ እንተኾይና ህይወት የብላን። ልዕሊ ኩሉ ዝበለጸ መገዲ ቤተ ክርስቲያን ፍቕሪ ክህልዋ ይግብኦ። ቤተሰብ ፍቕሪ ክህልዎ ግብኦ። ኣብ ስድራ ብዙሕ ሃብቲ ሃልይዎም ፍቕሪ ተዘይብሎም እንታይ ይዓብሰሎም? ኣብ ቤት ብዙሕ ነገር እናሃለዎ ከሎ ፍቕሪ እንድሕር ዘየለ ኮይኑ፣ ፍቕሪ ከዓ ዝገርመኩም ዝወሃብ ነገር እዩ። ፍቕሪ ኣክቲቭ እያ፣ ፓሲቭ እያ፣ ኣብ ገሊኡ ከዓ ኣክቲቭ እያ፣ ትህብ ማለት እዩ። ትህብን ትቕበልን። ኣብ ዓለም ዘለዉ ሓካይም ተመራመርቲ ከይተረፈ ንፍቕሪ ሳይኮሎጂስት፣ ሳይካትሪስት፣ ብዙሕ ሰባት ምጠቐስኩልኩም ነይረ፣ ኣስማት እናጠቐስኩ፣ መጽሓፍቲ እናጠቐስኩ፣ እቲ ሓፈሻዊ እቲ ሓሳቡ ግን ክነግረኩም። ፍቕሪ ናይ ሰባት ናይ ኮሚኒኬሽን ኮነ፣ ናይ ርእስኻ ምግታእ ኮነ፣ ብርእስኻ ምትእምማን ኮነ ዘፍቅር ሰብ ኣለዎ ኢሎም። ዘፍቅር ሰብ ኣብ ህይወቱ ብዙሕ ነገር ይቐንዕ ኢሎም። ገለ ገለ እውን እንታይ ኢሎም? ፍቕሪ ዘይምህላው ናይ ብዙሕ ስምዒታዊ መስበርቲ ምንጪ ኢሉ፣ ኢሞሽናል ዝኾነ መስበርቲ፣ ጓሂ። ገሊኡ ሰብ ኣሎ ዘይሕጎስ፣ ሱቕ ኢሉ ይጉሂ። ምናልባት ናይ ደይምፍቃር፣ ዘፍቅር ሰብ ኢሞሽናሊ ስቴብል እዩ ይብሉ። ምፍቃር ንእምሮኻ ኮነ ንልብኻ ናይ ምፍቃር ሓይሊ ተለካ ኮይኑ ስምዒትካ እውን ትኽክል ይኸውን። ገሊኣቶም እውን ምፍቃር ናይ ኣእምሮ ፈውሲ ይብሉ። ምናልባት ስለ ዘየፍቅር ሰብ ብዙሕ ጸገም ኣለዎ ይብሉ። ኣብ ክርስትና ኸዓ ፍቕሪ ሓይሊ እያ። ኣብ ቤተ ክርስቲያን ፍቕሪ ዘለዋ ማሕበር ሓይሊ ዘለዋ ማሕበር እያ። ፍቕሪ ዘይብላ ማሕበር ምውቲ ማሕበር ትኸውን። ብጽልኢ፣ ብሻራ፣ ብምፍልላይ፣ ብዝርግርግ፣ ብሕሜት ዝተሓመሰት ኮይና ብደጊኣ ህያው ክትመስል ትኽእል እያ። ድምጺ ክህልዋ ይኽእል እዩ። ጣቕዒት ክህልዋ ይኽእል እዩ። ሙዚቃ ክህልዋ ይኽእል እዩ። እዚ ኩሉ ግን ሓይሊ ይህልዎን እዩ፣ ፍቕሪ ተዘይብሉ። ኣብ ቤተ ክርስቲያን ብስብከት ክጅምር እየ፣ ስብከት እውን ይሃሉ፣ መዝሙር ይሃሉ፣ ጸሎት ይሃሉ፣ ትንቢት ይሃሉ፣ ሙዚቃ ይሃሉ፣ ብዙሕ ነገር ኣሎ ነገልግሎ፣ ኣገልግሎት ይሃሉ፣ እዚ ኩሉ ምንጩ ፍቕሪ ተዘይኮይኑ ኩሉ ከንቱ እዩ። ካብ ፍቕሪ እንድሕር ዘይንገብሮ ኮይንና፣ ሕጊ ኮይንና እንድሕር ኮይንና፣ ምናልባት ምንጩ እትገብርዎ ኩሉ ካብ ፍቕሪ ይኹን። ፍቕሪ ይኹን፣ ምንጩ ፍቕሪ ክኾን ኣለዎ። ካብ ፍቕሪ ዘይኮነ ስብከት ኮነ፣ መዝሙር ኮነ፣ ሙዚቃ ኮነ፣ እንድዒ ጣቕዒት ኮነ፣ እዚ ኩሉ ከንቱ እዩ። እምበኣር ንዓለም ዝማርኻ ፍቕሪ ጥራይ። ኣብ ደገ ዘለዉ ሰባት ዝገርመኩም፣ ገለ ጠላሕ ዝብሎም፣ ገለ ድንጋጸ፣ ገለ ፍቕሪ፣ ገለ ሓልዮት ክንገብረሎም ከለና፣ ኣብ ህይወቶም ዘይርስዕዎ ሕልፍ ዝበለ ፍቕሪ ካብ ኣመንቲ ክርእዩ ከለዉ ኣብ ካልኦት ዘይረኽብዎ፣ እሱ እዩ ዝማርኾም። ንሓጢኣተኛ ዝማርኾ ሙዚቃ ከይመስለኩም። ሓንሳብ ሓንሳብ ሙዚቃ ብምጽባቕና ንሓጢኣተኛ ክንስሕቦ ንፍትን እንተኾይንና ተጋጊና ኣለና። ሓጢኣተኛ ኣብ ደገ ዘሎ ሙዚቃ ይበልጽ። ከመይ ገይሩ ክመጽእ ናባና? ሓጢኣተኛ በዝን በትን እንተ ደኣ ኮይኑ ከምኡ ኣለዎ። ንሓጢኣተኛ ዝማርኾ ሓቀኛ ፍቕሪ እዩ። ኣብ ኩሉ ሰብ ዘይረኽቦ፣ ኣብዝን ኣብትን ዘይረኽቦ፣ ምንም ኣንኮንዲሽናል ዝኾነ ፍቕሪ እንድሕር ኣፍቂርናዮ፣ ሓጢኣተኛ ደቀ መዛሙርቲ የሱስ ምዃንና ስለ ዝለልየና፣ ገለ ፍሉይ ከም ዘለና ስለ ዝፈልጥ፣ ናብ ቤተ ኣምላኽ ክመጽእ ይስሓብ። ኣብ ማእከል ቅዱሳን ኣብ ንሓድሕዶም ፍቕሪ ክህልዎም፣ ምክብባር ክህልዎም ከሎ፣ ንሓድሕድካ ልባዊ ዝኾነ ምትሕልላይ ክህሉ ከሎ፣ ፍቕሪ ክህሉ ከሎ፣ ዓለም ክትመጽእ ይስሕባ። ንሓጢኣተኛ ዝስሕቦ ደጋዊ ነገር ከይመስለኩም፣ ውሽጣዊ ፍቕሪ እዩ። ኣብ ደገ ዘይረኽቦ። ንሃይማኖተኛ ዝስሕብ፣ ሃይማኖተኛታት ብምልኦም ናቶም ሃይማኖት ኣለዎም። ሃይማኖት ኣለና ናህና እናበሉ ናትኩም ኣየድልየናን ክብሉ ከለዉ ሓንቲ ነገር ትስሕቦም፣ ፍቕሪ ትበሃል። ብፍቕሪ ጥራይ እዮም ዝማረኹ። ካብ ፍቕሪ ዝመንጨወ ስብከት ተኾይኑ፣ መዝሙር ተኾይኑ፣ ኣገልግሎት እንተኾይኑ፣ ናብራ ተኾይኑ፣ እንገብሮ ብምሉኡ ካብ ፍቕሪ ዝመንጨወ ተኾይኑ ከዓ ሓይሊ ኣለዎ ኣሕዋተይ። ጎይታ ባዕሉ እንታይ ኢሉ? ሰብ ንህይወቱ ኣብ ክንዲ ኣዕሩኹ በጃ ክሕልፍ ካብዚ ዝዓቢ ፍቕሪ የልቦን። ጎይታ ኣብ ክንዲ ጸላእቱ እውን መይቱ። ደሓር ሃዋርያ ዮሃንስ ከምዚ ኢሉ፣ ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣለና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ኣምላኽ ፍቕሪ ስለ ዝኾነ ኣብ ውሽጥና እታ ቀዳመይቲ ክትግለጽ ዘለዋ እንታይ እያ? ፍቕሪ። ንፍቕሪ ክስዕራ ዝኽእል ሓይሊ የለን። ባዕሉ ሰለሙን ኣብ መሃልየ መሃልይ ከምዚ ኢሉ፣ ፍቕሪ ከም ሞት ሓያል እያ ኢሉ። ፍቕሪ ኣዝያ ሓያል እያ ኣሕዋተይ። ንፍቕሪ ክብርትዓ ደፊኡ ከጥፍኣ ዝኽእል ሓይሊ የለን። ፍቕሪ ብርትዕቲ እያ። ፍቕሪ ዘይትማርኾ ሓይሊ የለን። ብህልኽ ኣይኮናን። ንማርኽ። ብሓይሊ ኣይኮናን ንማርኽ፣ ብፍቕሪ። ከምቲ ኣምላኽ ኣብ ውሽጥና ዘሎ፣ ኣምላኽ ፍቕሪ ስለ ዝኾነ፣ እዚ ኣምላኽ ፍቕሪ ዝኾነ ኣምላኽ ኣብ ውሽጥና እንተሎ ኮይኑ፣ ኣባና ፍቕሪ ክትግለጽ ግባኣ። ሰባት እንተ ደኣ ምናልባት ፍቕሪ ዘይረኣየኪ በዓል ቤትኪ፣ ንስኺ ፍቅርዮ። ብፍቕሪ ክትማርኽ ትኽእል ኢኻ። ብዘየገድስ በዓልቲ ቤትካ ንስኻ ከተፍቅራ ትኽእል ኢኻ። ክርስትና ፍቕሪ፣ ኣምላኽ ፍቕሪ እዩ። ብምትህልላኽ ብመቕጻዕቲ ድዩ ክብሎ? ገለ ብምጉዳል ሓቀኛ ምርኮ ዝኸውን ፍቕሪ ዘይማርኾ ሓይሊ የለን ኣሕዋተይ። ፍቕሪ ከም ሞት ሓያል እያ። ሓደ ግዜ ኣብዛ ዓዲ እንግሊዝ ቀደም እዩ፣ ቅድሚ 300 ዓመት ክኸውን፣ ሓደ ወተሃደር ይብድል እሞ እቲ በደሉ ንሞት ዘብጽሕ ስለ ዝነበረ ንሞት ይፍረድ። እቲ ሓለቓ ድማ እንታይ ኢሉ ፈሪድዎ? ሎሚ ምሸት እታ ትድወል ደወል ምስ ተደወለት ነዚ ሰብኣይ ቅተልዎ ኢሉ ትእዛዝ ኣመሓላሊፉ። ትድውለሉ ግዜ ዝነበረ ከዓ ሰዓት 6 ስለ ዝኾነ፣ ሰዓት 6 ምስ ኮነ ግን እታ ደወል ኣይተደወለትን፣ ድምፂ ናይ ደወል ኣይተሰምዐን። ስለዚ ሰብኣይ ኣይሞተን። ድሓር ሰዓት 6 ሓሊፉ እዩ፣ ደወል ከዓ ኣይነበረን። እንታይ ኮይኑ ደኣ እዩ ምስ ተባህለ፣ ለካ እቶም ደወል ዝድውል ደዊልኩም ዝተባህሉ፣ ኣይ ደዊልና ኢና ግን ደወል ድምፂ ኣብያ ኢሎም። ድሓር እንተ ረኣኻሲ እታ ደወል ክትድወል ከላ ኣብ መንጎ እታ ቃጭልን ኣብ መንጎ እቲ ዝድውል ሓፂንን ኣብ ማእኸል ሓንቲ ጓል መንእሰይ ኣትያ እቲ ደወል ይሃርማ እሞ ኣብ ክንዲ ነቲ ሓፂን ዝሃርሞ ንዓኣ ይሃርማ ስለ ዝነበረ ንሳ እናደመየት ድምፂ ግን ኣይወፀን። ድሓር እቲ ሓለቓ ፀውዕዋ እስከ እዚኣ እንታይ ወይቲ እያ ምስ በለ፣ እንታይ ዝኾንኪ ኢኺ እንተበላ፣ ኣነ ሕፅይቲ እየ ክመውት ስለ ዘይደለኽዎ፣ ድሓር እንተረኣየ ነብሳ ብምሉኡ ደም ይፈስስ፣ በቲ ደወል በቲ ሓፂን ተሃሪማ። ዝገርመኩም እንታይ ኢልዋ? ኣብ ክንዲ ፍቕሪሲ ክሳብ ክንድዚ ክትስቀይ በዚ ሓፂን ክትቅጥቀጢ መሪፅኪ፣ እምበኣር ሎሚ ምሸት ንሕፁይኪ ከዓ ኣብ ክንድኡ ክንድዚ ዋጋ ስለ ዝኸፈልኪ ኣይመውትን ኢልዋ። ስለዚ እታ ደወል ተደዊላ እያ ሓሊፋ እያ ኣይተደወለትን ከዓ። ስለዚ ካብቲ ፍቕሪ እተላዕለ እዚ ሕፁይኪ ብህይወት ክነብር ኢልዋ። ዝገርመኩም ኣሕዋተይ፣ ፍቕሪ ነቲ ሰብኣይ ከምኡ ክድሕና ወይ ከዓ ከድሕኖ ዝፈረደ እቲ ፍቕሪ ዘለዋ ክሳብ ክንደይ ዋጋ ክትከፍለሉ። እዚ ሕፁያ ብህይወት ክነብር እንተ ደኣ ኮይኑ እታ ደወል ክትድወል ኣይነበራን። እታ ደወል ከይትድወል ከዓ ገዛ ርእሳ ባዕላ ነብሳ እንዳኣተወት በታ ሓፂን ክትቅጥቀጥ። ቅዱሳን፣ ኣብ ንሓድሕድና ዘለና ፍቕሪ ዋጋ ሓንሳብ ሓንሳብ መድመይቲ ኣለዎ ፍቕሪ። ክተፍቅር ክትውስን ከለኻ ሓንሳብ ሓንሳብ ዋጋ የኸፍል እዩ፣ ግን ይማርኽ እዩ። ሓይሊ ፍቕሪ ከጥፍኦ ዝኽእል ሓይሊ የለን ኣሕዋተይ። ስለዚ ክርስትና ቤተ ክርስቲያን ከም ቤተ ክርስቲያን እዚ እንተሃለወ፣ ከምዚ እንተኾነ፣ እዚ እንተኾነ ንፍቕሪ ክትክኣ ዝኽእል ሓይሊ የለን ኣሕዋተይ። ንፍቕሪ ማንም ንፍቕሪ ክትክኣ ዝኽእል የለን። ናይ ቤተ ክርስቲያን ሓይሊ ድማ ፍቕሪ። ስለዚ ንሓድሕድና ክነፍቅር፣ ንኻልኦት እውን ናይ ፍቕሪ ሰባት ክንከውን፣ ፍቕሪ ዝበሃል ነገር ኣብ ውሽጥና ሲ ከፍቅር ኢለ ክንውስን፣ ንኣሕዋት፣ ንኹሎም ኣሕዋትና፣ ጸጋም ዘለዉ፣ የማን ዘለዉ፣ ላዕሊ ዘለዉ፣ ታሕቲ ዘለዉ፣ ደቂ ኣንስትዮ፣ ደቂ ተባዕትዮ፣ ንኹሎም ከነፍቅሮም፣ ኣብዚ ልብና ከነኽብሮም፣ ዋጋ ክንከፍለሎም፣ ርእስና ክንብገስ ናይ ፍቕሪ ሰባት ክንከውን ይግባኣና። ፍቕርና ክሳብ መጨረሻ፣ እስከ ሰብ ተሰሎንቄ እንታይ ኢልዎም? ፍቕርኹምሲ ክሳብ ወሰን ምድሪ ተሰሚዑ ኢልዎ። ፍሉይ ዝኾነ ናይ ፍቕሪ ኣሕዋት ነይሮም። ቅዱሳን፣ ንሓድሕድና ክንፋቐር በዚኣ ዓለም ክትፈልጠና ዝግባኣ፣ በዚና ደቂ መዛሙርቲ የሱስ ክርስቶስ ንኸውን። እምበኣር እዚ ሃዋርያ እዚ እቲ ዕምቀት ፍቕሪ ክዛረብ ከሎ እንታይ ኢሉ? ፍቕሪ ዓቃል እያ ኢልዋ። ፍቕሪ ለዋህ እያ። ፍቕሪ ኣይትቐንእን እያ። ፍቕሪ ኣይትጀሃርን፣ ኣይትንፋሕን፣ ኣይተስተሓፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን። ብሓቂ ትሕጎስ እምበር ብዓመፅ ባህ ኣይብላን። ኩሉ ትፀውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። እዚ ፍቕሪ ዓቃል እያ ዝብል ዘሎ እንታይ እዩ? ፍቕሪ ዓቕሊ ኣለዋ። ትዕገሶ ንኻልእ ሰብ። እቲ ለዋህ ዘሎ ከዓ ለጋስ እያ ማለት እዩ። ኣይትቐንእን እያ። ናይ ካልኦት ሰባት ጽቡቕ ነገር ክትርኢ ከላ ሓሚማ ኣይትሓድርን እያ። ናይ ፍቕሪ ሰብ ገዛ ክገዝእ እንድሕር ደልዩ እንዳ ኩስቶ ገዛ ገዚኦም ኢሉ ኣይኮነን ዝገዝእ። ቅዱሳን ኣለኹም ዶ? ብዛዕባ ምውድዳር ኣይኮነን። ፍቕሪ ኣይትቐንእን እያ ኢሉ። ፍቕሪ ናይ ርእሲ ኣትሓዝ፣ ናይ ካልኦት ነገር ባህ ይብላ። እግዚኣብሔር ይመስገን። ንኽስቶ ሓውና ስራሕ እንኳዕ ፈጠረሉ። ንኽስቶ ሓብትና እንኳዕ ዝገበረልና። ንኽስቶ ስና ስድራ እግዚኣብሔር ይመስገን። ፍቕሪ ብናይ ካልኦት ኣይትቐንን እያ። ሓደ ሓደ ነገራት ኣሎ ኣብኡ ብናህና ትግርኛ ኣይተስተሓፍርን ማለት እንታይ ማለት ይመስለኩም? ኣብቲ እንግሊዝኛ ሩድ ኣይኮነትን እዩ ዝብል። ሩድ እንታይ ማለት እዩ? ሸሊሕ ቃላት ኣይትዛረብን እያ። ንሓዉ ንሓብቱ ተጎዳኢ ቃላት እናተዛረበት ኣይትሰባብርን እያ። ሩድ ኣይኮነትን። ሪኢኹም ኣሕዋተይ? ፍቕሪ ሩድ ዝብል ቃል ሰሚዕኩም ኣለኹም? ሩድ ኣይኮነት፣ ኣይተስተሓፍርን ኢልዋ ዘሎ ንኻልእ ሰብ ኣይትጓዳእን እያ። ቋንቋ ልኡም እዩ። ልኡም ክኸውን ግቡእ ቋንቋና ማለት እዩ። ጎይታ ርዳእና። ናታ ኣይትደልን፣ ኣይትምረርን፣ ኣይትቕየምን፣ ብሓቂ ትሕጎስ እምበር ብዓመፅ ባህ ይብላን። ብፍላይ ኣይትጀሃርን ኣይትንፋሕን እያ ኢልዋ። እዚ ዝገበርኩ ሰብ እየ፣ እዚ ዝኾንኩ ሰብ እየ ኢላ እናፀብፀበት ኣይትጀሃርን እያ ኢልዋ መፅሓፍ ቅዱስ። ኣይትንፋሕን እያ ኢልዋ። ፍቕሪ ዘለዎ ሰብ እምበኣር ባህሪኡ ዝገርመኩም ሓደ እንታይ እዩ? ዝገበሮ ኣቺቭመንት እኳ ኣይፈልጦን እዩ። ናህና ኣቺቭመንት ክርስቶስ እዩ ኣሕዋተይ። ንኹሉ ትፀውር፣ ንኹሉ ከዓ ትኣምን ኢሉ። ቅዱሳን ሓንሳብ ሓንሳብ ደሪእኹም ኣለኹም። ኣብ ኣመንቲ እኳ የለን ኢለ ዝኣምን ሰብኣይን ሰበይትን፣ ሰበይቲ ኣበይ ከይዳ ደዊለላ ስኢነያ፣ ኣበያ ከይዳ ክንብል ድሕር ጀሚርና እቲ ሓቀኛ ፍቕሪ ተዛቢዑ ኣሎ። ሰበይቲ እውን ከምኡ ኣበዩ ከይዱ ቴሌፎን ደዊለሉ ተዓፅያ ነይራ ኣይፈለጥኩን ትማሊ ኢላ እንድሕር ትሓስብ ኮይና እቲ ፍቕሪ ኩሉ እያ ትኣምን። ፍቕሪ ንኹሉ እያ ትኣምን። ቢዚ ነይሩ ማለት እዩ፣ ኣይጠዓሞን ማለት እዩ። ምናልባት እምበር ትብል ኣይትዋላወል፣ ንኹሉ እያ ትኣምን። ምስ ተነግራ ትኣምን። ሓደ ነገር ትዛረቦ እሞ ትኣምን። ሲምፕሊ ክትነግሮ ከለኻ፣ ክትነግራ ከለኻ ወይ ከዓ ክሰምዕ ከለኻ ኩሉ ኢኻ ትኣምን። ዝሰማዕካዮ ኩሉ ትኣምን። ካልኣይ ልቢ ዘይብሉ ሰለስተ ኣርባዕተ ልቢ ጌርካ እስከ ሓንኩ ሰምዐ እሞ ደይኮነት ምስ ሰማዕካዮ ትኣምኖ። መፅሓፍ ቅዱስ ፍቕሪ ኩሉ እያ ትኣምን፣ ኩሉ ከዓ ተስፋ ትገብር፣ ኩሉ ከዓ ትዕገስ ይብል ኣሎ። ቅዱሳን እምበኣር መፅሓፍ ቅዱስ ፍቕሪ ዝስምዓካ ጥራይ ዘይኮነሲ፣ ዝስምዓካ እኳ ክኸውን ይኽእል እዩ ሓንሳብ ሓንሳብ፣ ፍቕሪ ግን ክትኮኖ ትውስኖ ውሳኔ እዩ። እዚ ኣጋፔ ዝበሃል ኣምላኻዊ ፍቕሪ ይስምዓካ ከይመሰለኩም። ጎይታ እንታይ ኢሉ? ንጸላእትኹም ኣፍቅሩ። ንሓደ ዝጸላእካ ሰብ ክትሪኦ ከለኻ ምናልባት ኣብ ውሽጥኻ ከምቲ ዝፈትወካ ሰብ ክትሰምዖ ክትረኽቦ ከለኻ ከምኡ ከይስምዓካ ይኽእል እዩ። ንሓደ ዘፍቅረካ ሰብ ክትሪኦ ከለኻ ዝስምዓካ ስምዒትን ንሓደ ዝጸልኣካ ሰብ፣ ኣዝዩ ዝጸልኣካ ሰብ ክትረኽቦ ከለኻ ዝስምዓካ ስምዒትን በበይኑ ስምዒት ክስምዓካ ይኽእል እዩ። እዚ ስምዒት ይበሃል። ፍቕሪ ግን ኪኖ እቲ ስምዒት ረጊጻ ነዚ ሰብ እዚ ይሰምዓኒ ኣይሰምዓኒ ከፍቅሮ ይውስን ኣለኹ ምባል እዩ። ስለዚ ፍቕሪ ብዘረባ ይግለጽ እዩ፣ ዝበለጸ ግን ብሕያውነት፣ ብሓልዮት፣ ብጽቡቕ ሰናይ ምግባር ይግለጽ። ፍቕሪ ብዘረባ ይግለጽ፣ ብሕያውነት ይግለጽ፣ ሰናይ ብምግባር ይግለጽ። እዚ ግን ንዝጸልኣካ ሰብ እውን ከይተረፈ፣ ክርስትና ንዘፍቅሩኻ ጥራይ ከተፍቅር ኣምላኻዊ ኣይኮነን። ንዘፍቅሩና ጥራይ ከነፍቅር፣ እዚ ረሲኣን እውን ይገብርዎ እዮም ኢሉ ጎይታ። ንጸላእትኹም ኣፍቅሩ ኢሉ። ስለዚ ኣብ ቤተ ክርስቲያን ኣብ ማእከልና ብጀካ ሰይጣን ጸላኢ የብልናን። ገለ ሰባት ክትርእይዎም ከለኹም ስምዒትኩም እንተ ደኣ ድርብሽብሽ ዝብለኩም ኮይኑ፣ ከም ገለ ዝስምዓኩም ኮይኑ፣ ኖ፣ ስምዒት ግዲ ይብልካን። እቲ ኣምላኽ፣ ኣምላኽ ፍቕሪ እዩ። ገና ጸላኢኡ ከለኹ ስለ ዘፍቀረኒ፣ ኣነ ኸኣ ነዚ ሰብ እዚ ሰናይ ብምግባር፣ ገለ ሰናይ ብምግባር፣ ብገለ ሓልዮት ከፍቅሮ እየ። ዝገርመኩም ናይ ፍቕሪ ሓደ ባህርያ እንታይ እዩ? ገለ ሰናይ ክትገብር፣ ገለ ጽቡቕ ክትገብር ዕድል ትጽበ፣ ገለ ነገር ክትገብር ምእንቲ። እዚ ሓው እዚ ገለ ክኸውን ከሎ ኣብ ክንዲ ትሕጎስ፣ ነገር ግን ገለ ሰናይ ክትምልእ፣ ክትውስኽ፣ ፍቕርኻ ከተርእዮ ትጽበ ማለት እዩ። ፍቕሪ ኣምላኽ ከምኡ እያ። ፍቕሪ ንድኹማት ብምሕጋዝ ትግለጽ፣ ብምድንጋጽ ትግለጽ፣ በይኖም ንዘለዉ ሰባት ብምርዳእ ትግለጽ። ኣሕዋተይ፣ ፍቕሪ ማለት ንኹሉ ሰብ ኣምላኻዊ ፍቕሪ በቲ ዓቕምና ተስፋ ብምሃብ፣ ኣጆኻ፣ ኣጆኺ፣ ክጽልየልካ እየ፣ ክጽልየልኪ እየ፣ ኣብ ጸሎተይ ክዝክረካ እየ፣ ከምኡ ተልካ እየ፣ እኹልን ፈረቓን እዩ ኣሕዋተይ። ተለና ንገብር፣ ተዘይብልናኸ ተስፋ ንህቦ ሰብ፣ ኣጆኻ፣ ኣጆኺ። ኣምላኻዊ ዝኾነ ፍቕሪ። ሎምስከ ኣሕዋተይ፣ ካብ ንርእስና ጥራይ ምጥማት ወፂና ፍቕሪ ንኻልኦት ምዃን ማለት እዩ። ጎይታ ንዓና እዩ ኮይኑ፣ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ንወዱ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ኣምላኽ ንወዱ ሂብዎ ብለና። ፍቕሪ ምሃብ እዩ። ፍቕሪ ዝግለጽ ነገር እዩ። ብዘረባ ይግለጽ፣ ብምዃን ይግለጽ፣ ብድንጋጸ ይግለጽ፣ ብልግሲ ይግለጽ። እሱራት ብምብጻሕ ይግለጽ፣ ሕሙማት ብምብጻሕ ይግለጽ፣ ሓራሳት ብምብጻሕ ይግለጽ። ፍቕሪ ሕጂ ዘለካ ፍቕሪ እዚ ከመይ ጌርካ ክትገልጾ ጥራይ ኢኻ ትጸባበ። ኩሉ ሻዕ ዕድል ክትጥቀመሉ ምስ ሓረሰት ነቲ ዘለካ ፍቕሪ፣ ኣባኻ ዘሎ ፍቕሪ ክትገልጾ፣ ምስ ሓመመ ዘለካ ፍቕሪ፣ ገለ ምስ ኮነ ዘለካ ፍቕሪ፣ ኣብ ውሽጥና ዘሎ ፍቕሪ እንገልጸሉ መገዲ ንጸባበ፣ ንደሊ። መጽሓፍ ቅዱስ ፍቕሪ ከቶ ኣይተቋርጽን እያ ኢሉ፣ ፈይል ኣይትገብርን እያ ኢሉ ዝብል ቃል ኣሎ። እንታይ ማለት እዩ? ፍቕሪ ፈጺማ ኣይተቋርጽን ዝብል ፈይል ኣይትገብርን እያ፣ ኣይትወድቕን እያ። ትንቢት እንተሎ ንሱ ክሰዓር፣ ምዝራብ ቋንቋ እንተሎ ንሱ ክውዳእ፣ ፍልጠት እንተሎ ንሱ ክሰዓር ኢሉ። ዝገርመኩም ኣብ ፍቕሪ ተስፋኻ ኣብ ሰብ ተጌርካዮ፣ እቲ ሰብ ይመውት፣ እቲ ሰብ ይሓምም፣ እቲ ሰብ ይልወጥ። ኣብ ኩነታት ተጌርካዮ ይለዋወጥ። ፍቕሪ ክርስቶስ ኣይተቋርጽን እያ። ክርስቶስ እንታይ ኢልዋ ንእስራኤል? ብናይ ዘለኣለም ፍቕሪ ኣፍቀርኩኺ ኢልዋ። ዘየቋርጽ ፍቕሪ፣ ፋይል ዘይትገብር ፍቕሪ። ንሕና ንሓድሕድና ከዓ ክንፋቐሩ ዝግብኣና እንታይ እዩ? ኣብ ገለ እዋን ፋይል ዝገብር ፍቕሪ ወይ ድማ ፈይድ ዝገብር ዝሃስስ ፍቕሪ ክርስቶሳዊ ፍቕሪ ኣይኮነን። ናይ ሰብ ፍቕሪ እዩ እሱ። ኣብ ንሓድሕድና ሃልሃል እትብል ፍቕሪ ክህልወና ይግብኦ። ሃልሃል እትብል ፍቕሪ፣ መሊሱ ዝዓቢ ፍቕሪ፣ መሊሱ ዝውስኽ ፍቕሪ፣ ዘየቋርጽ ፍቕሪ ክህልወና ይግብኦ። ንሰብ ኤፌሶን ከምዚ ኢልዎም ሃዋርያ ጳውሎስ፣ ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም። ከምዚ ረኣናዮ ዓንተወይ ፍቕሪ ኩሉ እያ ትጸውር፣ ኩሉ ትዕገስ። ንሓድሕድኩም እናተጻወርኩም ነቲ ሕብረት ብማእሰር ሰላም ጌርኩም ክትሕልውዎ ተጋደሉ። ፍቕሪ ንሕብረት ትሕልዎ፣ ንሓድነት ትሕልዎ፣ ንሓዳር ትሕልዎ፣ ንቤተሰብ ትሕልዎ። ፍቕሪ ግን ምጽዋር ኣለዋ፣ ዋጋ ትኸፍል። ቋንቋ ኩሉ ቀሊል እዩ፣ ኩሉ ይከኣል እዩ፣ ኩሉ ቀሊል እዩ። ኣምላኽ ኣሎ እንዶ ተስፋ ኣሎ። ምኽንያቱ ኩሉ እያ ትኣምን፣ ኩሉ ኸዓ ተስፋ ትገብር። ፍቕሪ ንሓድሕድካ ምጽውዋር ኣለዋ፣ ምሽኽኻም ኣለዋ። ፍቕሪ ዘለዋ ቤተሰብ ወላ ኣብ ማዕበል ክትሓልፍ ከላ ትሕሎ። ፍቕሪ ዘለዋ ማሕበር ወላ ብማዕበል ክትሓልፍ ከላ ትሕሎ። እቲ ሓድነት ብፍቕሪ እዩ ንሓድሕድካ እናጻወርካ ክሕሎ ዝኽእል። ስለዚ ንሓድሕድና ዘየቋርጽ ፍቕሪ ክህልወና፣ ንሓድሕድና በዚ ክርስቶሳዊ ፍቕሪ እዚ ንሓድሕድና ክንረአ ይግብኣና። እናሃሰሰ ዝኸይድ ዘይኮነስ እናወሰኸ ዝኸይድ ፍቕሪ። ንሰብ ሮሜ እንታይ ኢልዎም ጳውሎስ ክዛረቦም ከሎ፣ ፍቕሪ ንብጻያ እከይ ኣይትገብሮን እያ፣ እምበኣርሲ ፍቕሪ መደምደምታ ሕጊ እያ ኢልዋ። ፍቕሪ ንብጻያ እከይ ኣይትገብሮን እያ። እከይ ክገብር ከሎ ሰብ ኣብ ፍቕሪ የለን፣ ኣብ ኣምላኽ የለን። ኣምላኽ ፍቕሪ ስለ ዝኾነ ኣብ ኣምላኽ ዘሎ ኣብ ፍቕሪ እዩ ዝነብር። ኣብ ፍቕሪ ዘሎ ሰብ ከዓ ንሰብ እከይ ክገብር፣ ንሓዉ ንብጻዩ ፍቕሪ ዘለዎ ሰብ እከይ ክገብር ኢሉ ኣይትንስእን እዩ። ሰናይ ክገብር፣ ገለ ጽቡቕ ክገብር፣ ገለ ለውሃት ተኾይኑ፣ ብቋንቁኡ ተኾይኑ፣ ገለ ሰናይ ተኾይኑ፣ ገለ ንእዶ እንተኾይኑ፣ ክሓምዮ ክቐትሎ ዘይኮነ፣ ክፉእ ዘረባ፣ ሕንዚ፣ መርዚ፣ ኣብ ፈቐዶ ገለ ተዓቢጡ ኣብ ሕቡእ ስፍራ ኮይኑ ሕንዚ ክዛረብ፣ ገለ ሓሜት፣ እዚ እንድሕር ኣምላኻዊ ኣይኮነን። ብዛዕባ ሓውና ሰባት ሕንዚ ይነግሩና ከለዉ ኣብ ፍቕሪ ዘሎ ሰብ ኣይ ኣይፋሉን ንከላኸለሉ ብዘየገድስ፣ ምኽንያቱ ኣምላኽ ፍቕሪ እዩ። ፍቕሪ ዘለዎ ሰብ ከዓ ንብጻዩ እከይ ኣይገብሮን እዩ። ፍቕሪ ንብጻያ እከይ ኣይትገብሮን እያ። ፍቕሪ ንብጻዩ እንታይ ይገብር መስለኩም? ከመይ ገይረ እየ ጽቡቕ ዝገብረሉ? ከመይ ገይረ እየ ዝበጽሖ? እስኪ ክሪኦ እሞ፣ እስኪ ክጽልየሉ፣ እስኪ ክሕግዞ፣ እስኪ ክድግፎ ተኸኣልኩ ጽቡቕ ነገር ክዛረብ ብዛዕባኡ። ስለዚ ድማ እዩ ፍቕሪ መደምደምታ ሕጊ እያ። ንብጻይካ ከም ነፍስኻ ኣፍቅሮ ዝብል ብዘሎ ሕጊ ኣብኡ ተንጠልጢሉ ዘፍቅር ሰብ ንኹሉ ትእዛዝ እዩ። ፍቕሪ ናይ ኩሉ ትእዛዝ መደምደምታ ሕጊ እያ ኢልዋ። እዚ ግበሩ፣ እዚ ናይ ፍቕሪ ሰብ ኣብቲ ሓሳብ ኣምላኽ ይነብር ኣሕዋተይ። ስለዚ ሃዋርያ ጴጥሮስ እንታይ ኢልዎም ክጽሕፈሎም ከሎ፣ ፍቕሪ ብዙሕ ሓጢኣት ትኸድን እያ ኢልዋ። ምኽንያቱ ፍቕሪ እንታይ ኣለዋ? ናይ ምኽዳን ሓጢኣት ባህሪ ኣለዋ፣ ክእለት ኣለዋ። ቅድሚ ኩሉ ንሓድሕድኩም ሃልሃል እትብል ፍቕሪ ትሃልኹም። እዛ ፍቕሪ እዚኣ ስምዒት ከይመስለኩም። ፍቕሪ ሎማዓንቲ ኣነ ንስኻትኩም ከፍቅሮም እየ ንኣሕዋተይ። ንኣሓት ከፍቅረን እየ፣ ንኣሕዋት ከፍቅሮም እየ፣ ንህዝቢ ኣምላኽ ከፍቅሮም እየ፣ ንጎረባብተይ ከፍቅሮም እየ፣ ንመገላገልተይ ከፍቅሮም እየ፣ ንመተዓይተይ ከፍቅሮም እየ። ብዘየገድስ ናቶም ኣነ ከፍቅሮም እየ ኢልና እዚ ፍቓድ ኣምላኽ ኣሕዋተይ። ፍቕሪ ኣይተቋርጽን እያ። ንሱ ብዛዕባይ ዝብሎ ኣየገድሰንን፣ ኣነ ብዛዕባኡ ዝብሎ ግን ጽቡቕ እዩ። ንሳ ብዛዕባኺ፣ ንሳቶም ብዛዕባኻ ዝብልዎ ዘይኮነ፣ ንስኻ ብዛዕባኦም ትብሎ የዕርዮ። ፍቕሪ ብዙሕ ሓጢኣት እያ ትኸድን ኢልዋ። ስለዚ ቅድሚ ኩሉ ኣብ ንሓድሕድኩም ሃልሃል ትብል ፍቕሪ ትሃልኹም። ክርስትና ኣሕዋተይ ብፍቕሪ እዩ። ሓደ ጽቡቕ ኣብነት ገይረ ክውድእ እየ። ኣብ መጽሓፍ ቅዱስና ኣብ ቀዳማይ ሳሙኤል ብዛዕባ ክልተ ሰባት ታሪኽ ኣሎ። እዚኣቶም ዳዊትን ዮናታንን ይበሃሉ። ዳዊትን ዮናታንን፣ ዮናታን ወዲ ሳኦል እዩ። ዳዊት ድማ ንጉስ ክኸውን ዝተቐብአ ሰብ እዩ። ብሓቂ እንድሕር ርኢኹሞ ዳዊትን ዮናታንን ናይ ደም ጸላእቲ ክኾኑ ይግብኦም። ምኽንያቱ ዳዊት ናይ ዮናታን ቦታ እዩ ክወስድ። ሳኦል ምስ ሞተ ክነግስ ዝግብኦ ዮናታን እዩ። ዳዊት ድማ ተቐቢኡ ዘሎ ናይ ዮናታን ቦታ ክወስድ እዩ። ስለዚ ብትኽክል ክበኣሱ ክቃተሉ ዝግብኦም ሳኦልን ዳዊትን ዘይኮነ ዳዊትን ዮናታንን ነይሮም። ነገር ግን ዳዊትን ዮናታንን መጽሓፍ ቅዱስ ብዛዕባኦም ከም ዝብል ኮነ ድማ ንሱ ምስ ሳኦል ዘረብኡ ምስ ወድአ ነፍሲ ዮናታን ምስ ነፍሲ ዳዊት ተኣስረት። ዮናታን ከኣ ከም ነፍሱ ገይሩ ፈተዎ ብለና። ሕጂ ብኹነታት እንድሕር ኮይኑ ዮናታን ንዳዊት ክጸልኦ እዩ ዝግብኦ። እዚ ወንበረይ ዝደሊ ዘሎ እዩ ክብል ይግብኦ። ባዕሉ ዮናታን ኣቦኡ እንታይ ኢልዎ ኣሎ? ኣንታ ዓሻ፣ እዚ እኮ ስልጣንካ እኳ እዩ ክወስድ፣ ወንበርካ እኳ እዩ ክወስድ፣ ከመይ ትፈትዎ ኢልዎ። ቅዱሳን፣ ዮናታን ግና ንዳዊት ከም ነፍሱ ገይሩ ኣፍቂርዎ፣ ፈትይዎ። ኣቦኡ ግን ሓደ መዓልቲ ክቐትሎ ምስ ደለየ ዮናታን ከይዱ ኣቦይ ክቐትለካ ደሊ ኣሎ እሞ ህደም ኢሎ። ምስ ሃደመ እብለና መጽሓፍ ቅዱስ፣ ሳኦል መጺኡ ንዮናታን እንታይ ኢልዎ? ሽዑ ኩራ ሳኦል ኣብ ዮናታን ነዲዱ፣ ኣታ ወዲ እዛ ጠዋይ ዓለወኛ፣ ንነውርኻን ንነውሪ ሕፍረት ኣዴኻን ዝኸውን ንወዲ እሰይ ከም ዝሓረኻስ ኣይፈልጥን ድየ ኢሉ። ሕጂ ዮናታን ሲምፕሊ ብኹነታት ኣይኮነን ዘፍቅሮ ዘሎ ንዮናታን፣ ንዳዊት። ብኹነታት ተደኣ ኮይኑ ዳዊት ወንበሩ እዩ ክወስደሉ፣ ወይ ድማ ጸላኢ ኣቦኡ ኮይኑ ኣሎ። ወላ ሓንቲ ኩነታት የብሎምን ዘተኣሳስር። ነገር ግን ዮናታን ንዳዊት ኣፍቂርዎ፣ ከም ነፍሱ ፈትይዎ። ስለዚ ከምቲ ንሱ ክመውት ዘይደሊ ዮናታን ከዓ ክመውት፣ ዳዊት ድማ ክመውት የብሉን። ስለዚ ኣቦይ ይደልየካ ኣሎ እሞ ንየማን ከብል ከሎ ንጸጋም ህደም እብሎ፣ ንጸጋም ከብል ከሎ ከዓ ንየማን ህደም እናበለ ይሕግዞ ነይሩ። መጽሓፍ ቅዱስ ንሓድሕድና ክንፋቐር ከለና ብጥቕሚ ዘይኮነሲ፣ ሪኢኹም፣ ኣምላኻዊ ፍቕሪ፣ እዚ ኣጋፐ ዝበሃል ፍቕሪ ብጥቕሚ ዝኾነ ፍቕሪ፣ ገለ ስለ ዝኾንና ገለ ዘይኮነሲ፣ እንፋቐሮ ፍቕሪ ናይ ክርስቶስ ስለ ዝኾንና ምንም ዘተሓሕዝ የብልናን። ኣምላኽ ፍቕሪ ስለ ዝኾነ፣ ኣምላኽ ከዓ ኣባና ስለ ዘሎ፣ ኣምላኽ ፍቕሪ እዩ፣ እቲ ኣባና ዘሎ ናይ ፍቕሪ ኣምላኽ ከዓ ኣብ ፍቕሪ ስለ ንነብር፣ ንኣሕዋትና ነፍቅሮም። ንጥቕሚ፣ ንገምዚ፣ ንኸምቲ ዘይኮነስ ክነፍቅሮም ከለና፣ ንገለ ክውስኹልና ዘይኮነ፣ ናይ ፍቕሪ ኣምላኽ ኣቦ ስለ ዘለና፣ ንኹሎም ኣሕዋትናን ኣሓትናን ነፍቅሮም ኣሕዋተይ። ባህሪ ኣምላኽ ስለ ዝኾነ። እዚ ሰብኣይ እዚ እምበኣር ንጸላኢኡ ባይ ዲፎልት ከፍቅር ጀሚሩ። ዳዊት ድማ ኣፍቂርዎ ብለና። ሽዑ ዮናታን ምስ ሞተ ዳዊት ኣልቂስሉ ብለና። ብድሕሪኡ ዳዊት ኣብ ንግስነት ምስ መጸ ሽዑ ብለና ቃል ኣምላኽ። ንሓደ ጺባ ዝበሃል ሰብኣይ ጸዊዑ፣ "በጃኻ ካብ ቤት ሳኦልሲ ዝተረፈ ሰብ የለን። ኣነ ገለ ምሕረት ክገብረሉ፣ ገለ ምሕረት ክገብረሉ፣ ገለ ጽቡቕ ክገብረሉ።" ኣሕዋተይ፣ ፍቕሪ እንተ ደኣ ኣለካ ኮይኑ፣ ገለ ምሕረት ክትገብር፣ ገለ ጽቡቕ ክትገብር ቻንስ፣ ዕድል ትጽበ፣ ምኽንያት ትደሊ። ዝገርመኩም፣ ዳዊትሲ ገለ ምሕረት ክገብረሉ ቻንስ ደልየ፣ ዕድል ደልየ። ከመይ ገይረ እንዳ ዳዊት ወይ ከዓ እንዳ ሳኦል፣ እንዳ ዮናታን ጽቡቕ ዝገብረሎም ከመይ ገይረ በጃኻ እባ ምስ በሎ፣ እዋ ሓደ እባ ኣሎ፣ ኢሽቦሽት ዝበሃል ወዲ ዮናታን፣ ንዕኡ ክህበካ ምስ በሎ፣ በጃኻ ኣምጻለይ፣ ኣነ ኦፖርቹኒቲ ደልየ ኣለኹ፣ ጽቡቕ ንክገብር ደገ ደልየ ኣለኹ። ቅዱሳን፣ ፍቕሪ ገለ ጽቡቕ ክትገብር ምእንቲ ደገ ክትደሊ ከለኻ፣ ዕድል ክትደሊ ከለኻ፣ ዕድል ትረክብ እሞ ገለ ጽቡቕ ክትገብር ምእንቲ፣ ክፉእ ዘይኮነ። ዕድል ትረክብ እሞ ገለ ሰናይ ትዛረብ፣ ጽቡቕ ቋንቋ ዝንእድ፣ ንሰማዕቱ ባህ ዘብል። ከምቲ ዓንተወይ ዝበልኩኹም፣ ዘየስተሓፍር፣ ምስትሕፋር ማለት እዩ፣ ሩድ ማለት እዩ። ፍቕሪ ሩድ ኣይኮነትን ኢለኩም ኣለኹ። ሩድ እንታይ ማለት እዩ? ሸልሕ ቃላት ክሰምዖ ከለኻሲ ንሰማዕቱ ዘይሃንጽ። ፍቕሪ ኣይተስተሓፍርን እያ ማለት እንታይ ማለት እዩ? ቋንቋ ትመርጽ፣ ቃላት ትመርጽ፣ ዝንእድ ቃላት፣ ዘተባብዕ ቃላት፣ ሓፍ ዘብል ቃላት። ገለ ዕድል ትደሊ፣ ገለ ዕድል ክንእዶ ነዛ ሓው፣ ነዛ ሓፍቲ ክንእዳ፣ ዕድል ኦፖርቹኒቲ ክሕግዞ፣ ክሕግዛ፣ ገለ ሰናይ ክገብረሉ። ዳዊትሲ ባዕሉ ጸዊዑ፣ ኣብ ቅድሚኡ ዝነበሩ ነገስታት፣ ብድሕሪኡ ከይተረፈ ንጉስ እንታይ እዩ ዝገብር? ናይ ቀደም ዝነበሩ ዓሌት እንዳ ንጉስ ዝተረፈ እንተሎ ክብል ከሎ፣ ክቐትሎም፣ ከጽንቶም ምእንቲ እዩ። ዳዊት ግን ብግምጣሉ ገለ ሰናይ ክገብር ምእንቲ፣ ምሕረት ክገብር ምእንቲ፣ ከኽብር ምእንቲ። ቅዱሳን፣ ኣምላኻዊ ፍቕሪ ገለ ሰናይ ክንገብር ምእንቲ፣ ገለ ምሕረት ክንገብር ምእንቲ፣ ገለ ጽቡቕ ክንገብር ኦፖርቹኒቲ ንጽበ፣ ዕድል ንደሊ። ንኣሕዋትና ንኣሓትናስ ምእንቲ ጽቡቕ ክንገብረሎም፣ ብዛዕባኦም ጽቡቕ ክንዛረብ፣ ክንንእዶም። ገለ ምሕረት ተኾይኑ፣ ገለ ንእዶ እንተኾይኑ፣ ገለ ሰናይ ነገር ተኾይኑ። ደሓር መጽሓፍ ቅዱስ ከምዚ ዝብለና፣ ነቲ ሰብኣይ ምስ ኣምጽዎ ሽዑ ዳዊት ከምዚ ኢልዎ፣ ዳዊት ድማ፣ "ምእንቲ ኣቦኻ ዮናታን ኢለ ብርግጽ ምሕረት ክገብረልካ እየ" ኢልዎ። ንስኻ ኸኣ ንሓዋሩ ኣብ መኣደይ እንጌራ ክትበልዕ ኢኻ በሎ ብለና። እዚ ሰብኣይ እዚ ክቐትሎ እኳ እዩ ዝግብኦ። ሕጂ ግን ፍቕሪ ናይ ዮናታን ንዳዊት ፍቕሪ ናይ ኣንበርኪኽዎ ትብሎም። ፍቕሪ የንበርክኽ እዩ። ፍቕሪ ሓያል እዩ። ኖርማል ጸላእቲ ክኾኑ ዝግብኦም ናይ ፍቕሪ ሓይሊ ግን ስጋብ ሞት ዝፋቐሩ፣ ስጋብ መጨረሻ ድሕሪ ሞት እውን ስዒቡ ዝኸይድ። ንስኻ ከም ወደይ ኢኻ፣ ከም ውሉድ ኢኻ፣ ንዘለኣለም ኣብዚ ቤት ንጉስ መኣዲ ንጉስ ክትበልዕ ኢኻ ኢልዎ። ገለ ምሕረት ክገብረልካ ደልየ ኣለኹ። ፍቕሪ ገለ ምሕረት እያ ትገብር፣ ገለ ጽቡቕ እያ ትገብር፣ ገለ ዕድል እያ ትጽበ፣ ገለ ሰናይ ነገር፣ ገለ ንእዶ። ቅዱሳን፣ ኣብ ቤተ ክርስቲያን ኣብ ንሓድሕድና ከምኡ ክህሉ ከሎ ምሕረት ምግባር፣ ሰናይ ምግባር፣ ገለ ጽቡቕ ምዝራብ፣ ገለ ንእዶ ክህሉ ከሎ ኣብ ንሓድሕድና ምሕረት ምግብባር፣ ምትሕግጋዝ፣ ምድግጋፍ፣ ምድንጋጽ። ሰብ ክንምስክረሉ ብዙሕ ኣየድልየናን። ይገርመኩም፣ ሰብ ብዙሕ ምስ ረኣየ ኣብ ዓለም ስለ ዘየለ ኣብ ዓለም ምጭኽኻን፣ ምትንዃል፣ ምቅትታል እዩ ዘሎ፣ ሕሜት እዩ ዘሎ፣ ምፍርራስ እዩ ዘሎ። ንሓድሕዶም ሙሉእ መዓልቲ ክቃተሉ እዮም ብቋንቋ ዝውዕሉ፣ ብሕሜት፣ ብነውሪ፣ ብምስትሕፋር፣ ተሪር ብዝኾነ ቃላት፣ ብጸርፊ። ካብኡ ዘናግፎም እናደለዩ ከለዉ ኣብ ቤት እግዚኣብሔር መጺኦም ሲሚላር ነገር ኣይደልዩን እዮም። ከምኡ ተኾይኑ ኣብ ዓለም ኣሎ። ቅዱሳን፣ ኣብ ቤት ኣምላኽ ገለ ሰናይ፣ ገለ ጽቡቕ፣ ገለ ንእዶ፣ ገለ ዝውስኽ፣ ገለ ዕድል፣ ገለ ምሕረት እዩ። እዚ ተኾይኑ ገርመኩም ብደገ መጺኡ ሰብ ኣብ ዓለም ዘየለ ብዘየገድስ እዚ ናትኩም ኣምላኽ እዚ ከምዚ ገይሩ ዘፋቕር፣ ጽልኢ ዘርሕቕ፣ ምትሕምማይ ዘይብሉ፣ ምቅትታል ዘይብሉ፣ ብምንኣድ ዝተመልአ፣ ብምውስኻኽ፣ ብምድግጋፍ፣ ብሓቀኛ ምድንጋጽ እዚ ኣምላኽ እዚ ይደልየ ይብለና ኣሕዋተይ። ናይ መጨረሻ ጥቕሰይ ቀዳማይ ሳሙኤል ዘላ ከም በልኩም እሞ ብኣኣ ክውዳኣልኩም፣ ምዕራፍ 1 ቁጽሪ 23 ዘላ፣ ካልኣይ ሳሙኤል ክብል እየ፣ 1:23። ሳኦልን ዮናታንን ብህይወቶም ፍቑራትን ልጉባትን ነበሩ ብለና። ብሞት እውን ኣይተፈላለዩን። ካብ ንስሪ ዝቕልጥፉ፣ ካብ ኣንበሳ ዝሕይሉ ነበሩ ብለና። ብህይወቶም ከለዉ ፍቑራት ነይሮም፣ ብሞት እውን ኣይተፈላለዩን። ካብ ንስሪ ዝቕልጥፉ፣ ካብ ኣንበሳ ዝሕይሉ ነበሩ። ኣሕዋተይ፣ ፍቕሪ ከም ሞት ሓያል እያ። ኣብቲ ፍቕሪ ዘለዎ ኣብኡ ሓይሊ ኣሎ ኣሕዋተይ። ኣብቲ ፍቕሪ ዘለዎ ቅልጽም እግዚኣብሔር ይገሃድ። ኣብቲ ፍቕሪ ዘለዎ፣ ኣብቲ ሓድነት ዘለዎ፣ ኣብቲ ሓቀኛ ሕብረት ዘለዎ ኣብኡ ምኽሪ ኣምላኽ ይገሃድ። ኣብቲ ፍቕሪ ዘለዎ ኣብኡ መንፈስ ቅዱስ ክዓዪ ኣይክልከልን ኣሕዋተይ። መንፈስ ቅዱስ ኣብ ማእኸልና ኣብቲ ፍቕሪ ዘለዎ ክሰርሕ፣ ክሓልፍ፣ ከጥዒ፣ ክፍውስ ኣይክልከልን እዩ። ቅዱሳን፣ ማሕበር ኣምላኽ ብፍቕሪ ክትፍለጥ ይግባኣ። ሎሚ ጽልኢ፣ ምፍልላይ፣ ሓሜት፣ ነውሪ፣ ክፉእ ቃላት፣ ኣብ ሕቡእ ዝግበር ነውሪ፣ ክትሰምዖ እኳ ዘይትኽእል ኣብ ቤት ኣምላኽ የለን ይኸውን። ኣብ ቤት ኣምላኽ ከምኡ ተሎ ኮይኑ ኣብ ዓለም ኣለና። ከርሞ ኣብ ዓለም ከምኡ ኣሎ። ሕንዚ፣ ብሕሜት፣ ብክፍኣት፣ ጽቡቕ ዘረባ ምዝራብ ዝስእኑ ሰባት ኣለዉ ኣብ ዓለም። ኩሉ መዓልቲ ብዛዕባ ካልእ ክፉእ ጥራይ ዝዛረቡ፣ ኩሉ ግዜ ክስቶ ክፉእ፣ ኩሉ መዓልቲ ብጀካ ሓሜት ናእዳ ዘይብሎም፣ ቋንቋኦም ዝተባላሸወ ዝሩጋት። ኣምላኽ ካብዚ ይሰውረና። እንተ ኸኣልና ንእዶ፣ እንተ ኸኣልና ምሕላይ፣ እንተ ኸኣልና ዕድል ንጽበ፣ ንምሕረት፣ ንሰናይ ምግባር፣ ንጽቡቕ ምግባር። ካብ ዘለናዮ ሓፍ ኢልና እስከ ንትስእ ኣሕዋተይ፣ በዚ ጸሎት እዚ ክንጽሊ ኢና እስከ በዚ ነገር እዚ። እስከ ክንጽሊ ኢና በዚ ነገር እዚ እስከ ኣሕዋተይ። ኣብቲ ፍቕሪ ዘለዎ ኣብኡ ኩሉ ነገር ኣሎ ኣሕዋተይ። ብቋንቋ ሰብን መላእኽትን ተዝዛረብ ኢሉ፣ ፍቕሪ ተዘይብለይ ኢሉ ከንቱ ምኾንኩ ኢሉ። ኩሉ ሚስጥራት ተዝፈልጥ ኢሉ። ቅዱሳን፣ ብቋንቋ ሰብን መላእኽቲ ተዝዛረብ ፍቕሪ ካብ ዘይትህልወኒ ከም ዘድሂ ኣስራዚ ወይስ ጭልጭል ከም ዝብል ጸናጽል ምኾንኩ። ትንቢት ተዝህልወኒ፣ ኩሉ ሚስጥራትን ኩሉ ፍልጠትን ተዝፈልጥ፣ ኣኽራን ክሳዕ ዝግዕዝ ከኣ ኩሉ እምነት ተዝህልወኒ፣ ፍቕሪ ካብ ዘይትህልወኒ ከንቱ ምኾንኩ ነይረ። ኩሉ ገንዘበይ ከኣ ንድኻታት እንተዝዕድል፣ ስጋይ እውን ንምንዳድ ኣሕሊፈ እንተዝህብ፣ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን እዩ። ቅዱሳን፣ እትገብርዎ ኩሉ ካብ ፍቕሪ ይኹን ኢሉ ኣሎ። እስኪ ኣሕዋተይ፣ እስኪ ኣእዳውና ሓፍ ኣቢልና እስኪ እንገብሮ ብምሉኡ፣ ንእሽተይ ትኹን ዓባይ፣ ስብከት ድዩ፣ መዝሙር ድዩ፣ ጸሎት ድዩ፣ ሙዚቃ ድዩ፣ እዚ ድዩ፣ ኣገልግሎት ድዩ፣ ብምሉኡ ምንጩ ፍቕሪ ክኸውን ይግብኦ ኣሕዋተይ። ዘፍቅር ሰብ ኢለኩም ሕጉስ እዩ። እዚ ዋላ ኣብ ዓለም ዘለዉ ዝብሉ እዮም። ናይ ፍቕሪ ሰብ ገርመኩም ሕጉስ እዩ። ስለዚ እምበኣር ሰባት እንታይ ይብሉና ብዛዕባና ኣይትገደሱ፣ ብዛዕባኹም ዝብልዎ፣ ንስኻትኩም ብዛዕባ ሰባት ትብልዎ ግን ቀይርዎ ኣሕዋተይ። ንሕና ብዛዕባ ሰባት እንብሎ ሰናይ ነገር ይኹን፣ ጽቡቕ ይኹን፣ ከነፍቅሮም፣ ንኣሕዋት፣ ንኹሉ ሰብ፣ ንኣሕዋት፣ ንኣሓት፣ ንኹሎም ከነፍቅሮም ይግብኣና እዩ። ከፍቅሮም ይግብኣኒ እስከ ንብል ኣሕዋተይ። ከፍቅሮም ይግብኣኒ፣ ንኣሕዋት ከፍቅሮም ይግብኣኒ፣ ንኣሓት ከፍቅሮም ይግብኣኒ፣ ከፍቅረን ይግብአን፣ ንኹሉ ሰብ ከፍቅሮ ይግብኣኒ። እዚ ፍቕሪ እዚ ድማ ብግብሪ ክገልጾ እየ። ዕድል፣ ገለ ምሕረት ክገብረሉ፣ ገለ ሰናይ ክገብር፣ ገለ ጽቡቕ ክዛረብ ብዛዕባኦም ዕድል ሃበኒ እናበልና እስከ ንጸሊ። ኣምላኽና ኣምላኽ ፍቕሪ እዩ። እቲ ካብ ኣምላኽ ዝኾነ ኸኣ የፍቅር። እስከ ንጸሊ እምበኣር፣ ደግፈኒ እስከ ንበሎ ንጎይታ። ክድግፈና ኣሕዋተይ፣ ደግፈኒ። እስከ ኣብ ውሽጥኹም እስከ ወስኑ። ድሕሪ ደጊም ንሰባት ክንዛረቦም ከለና ኣባና ክርእይዎ ዝግብኦም መጀመርታ ፍልጠት ከይመስለኩም። መጀመርታ ክእለት ኣይምሰልኩም ኣሕዋተይ። ክኢላታት ምዃንና፣ ምናልባት እውን ትምህርቲ እውን ከይመስለኩም፣ ምሁራት ምዃንና ከነርእዮም ዘይኮነን ጎይታ፣ ናይ ፍቕሪ ሰባት ምዃንና፣ መፍቀርቲ ምዃንና፣ ሃይማኖተኛታት ምዃንና ኣይኮነን ኣሕዋተይ። ብዙሕ ጎይታ ጎይታ ስለ ንብል ኣይኮነን። እሱ ኣይኮነን ዝደልዩ፣ እሱ ኣይኮነን ጎይታ ዝደሊ ዘሎ። ናይ ፍቕሪ ሰባት ምዃንና። ጎይታ መፍቀሪ ነይሩ ኣሕዋተይ። ጎይታ መፍቀሪ እዩ። ገና ሓጥኣን ከለና ዘፍቀረና ኣምላኽ፣ ጸላእቱ ከለና ዘፍቀረና ጎይታ። ሎሚ ንጸላእትና ዝመስሉ፣ እንድዒ ዝርሕቁና ዝመስሉ፣ ርሑቓት ዝመስሉ፣ ኣብ ርሑቕ ዘለዉ ዝመስሉ፣ ኣብዚ ዘለዉ፣ የማን ዘለዉ፣ ጸጋም ዘለዉ፣ ቅድሜና፣ ንኹሉ ሰብ ክንሓቕፎ ክነፍቅሮ ይግብኣና እዩ። ብዛዕባኦም እንዛረቦ ቋንቋ ሰናይ እዩ። ጽቡቕ ነገር ንዛረብ ብዛዕባኦም፣ ሰናይ ነገር ንዛረብ፣ ምሕረት ክንገብረሎም ምእንቲ፣ ገለ ጽቡቕ ክንገብረሎም ምእንቲ ዕድል ንጸባበ። ንኽፉእ ዘይኮነ ንጽቡቕ። ሃሌሉያ፣ ሃሌሉያ። እግዚኣብሔር ድግፈና፣ ድግፈና እግዚኣብሔር። እስኪ ኣሕዋተይ ንጸሊ፣ ንጸሊ እስኪ ኣሕዋተይ። እዚ ማሕበር እዚ ህያው ዝኸውን ናይ ፍቕሪ ማሕበር ምስ ዝኸውን እዩ። ሓቀኛ ፍቕሪ ኣብ ማእኸልና ምስ ዝህሉ እዩ ኣሕዋተይ። ሓቀኛ ፍቕሪ፣ ሓይሊ ዘለዋ ማሕበር፣ ፍቕሪ ዘለዋ ማሕበር ጥራይ እያ። ፍቕሪ ዘለዋ ማሕበር ካብ ጽልኢ፣ ካብ ምፍልላይ፣ ካብ ሻራ፣ ካብ ሓሜት ወፂኣ ናብ ፍቕሪ ዝኣተወት ምልኣት ክርስቶስ ትገልጽ ኣሕዋተይ። ስለዚ እምበኣር እስከ ንስኻ፣ ንስኺ፣ ኣነ፣ ነፍሲ ወከፍና ከነፍቅር እስከ ንተንስእ። ንኣሕዋትና ከነፍቅሮም እስከ፣ ንኣሕዋት ከነፍቅሮም፣ ንኣሓት ከነፍቅረን፣ ብዘየገድስ ሕብሮም፣ ብዘየገድስ ቋንቋኦም፣ ብዘየገድስ ናታቶም ነገር ብምሉኡ ከነፍቅሮም እስከ ግባኣና። ልብና እስከ ነተንስኣዮ። ከፍቅሮ ይግብኣኒ፣ ናይ ፍቕሪ ሰብ ክኸውን ይግብኣኒ እስከ ንበል። ሰባት ክርእዩና ከለዉ ሲ ዋይ ናይ ፍቕሪ ሰብ ክብሉና እስከ ኣሕዋተይ። ምሁር ተበሉና እንታይ ዓብሰልና፣ እዚ እንተበሉና፣ ፈላጥ ተበሉና፣ ጥበኛ እንተበሉና፣ ድምፁ ጥዑም ዘማሪ እንተበሉና፣ እዚ እንታይ ዓብሰልና ኣሕዋተይ። ዘድልየና ጎይታ ፍቕሪ እዩ ነይሩ ኣሕዋተይ። ርኢ ምስ ኣበልካዮ ንጎይታ ሓደ ነገር ኢኻ ተንብብ፣ መፍቀሪ ምዃኑ ኣሕዋተይ። ንየሱስ ዝረኸቦ ሰብ ሓደ ነገር እዩ ዝመሃር፣ ሓደ ነገር ይዕዘብ። የሱስ መፍቀሪ እዩ። የሱስ መፍቀሪ እዩ ኣሕዋተይ። ኣፍቂሩና እዩ ኣሕዋተይ። ዘፍቅር ኣምላኽ እዩ። እስኪ ዘፍቅር ኣምላኽ ኣፍቂሩና፣ ዘፍቀሮ እስከ ለኩም እስከ ሓፍ ኣብሉ እስከ፣ ኣፍቂሩኒ ትብሉ እስከ ዘፍቀረና ኣሕዋተይ። ዘፍቀሮ ሰብ ጸላኢኡ ከለኻ ኣፍቂርካ ተኾይኑ፣ በዚ ፍቕሪ እዚ ንኻልኦት ከተፍቅር፣ ንኣሕዋትካ ከተፍቅር፣ ንኣሓትካ ከተፍቅር፣ ሙሉእ ፍቕሪ፣ ቋንቋኻ ክልወጥ፣ ዘረባኻ ክልወጥ፣ ልብኻ ክልወጥ እግዚኣብሔር ደሊ። ኣቲቱድካ፣ ኣረኣእያኻ ኣብ ኣሕዋትካ፣ ኣረኣእያኺ ኣብ ኣሓትኪ፣ ኣብቶም መገላግልትኻ፣ ኣብቶም መገላግልትኺ ኣረኣእያኻ ብምሉእ ሰሩ ዘሎ መዓንቲ ናይ ጽልኢ፣ ናይ ህልኽ፣ ናይ ሓሜት፣ ናይ ክፍኣት ዘበለ ፍቕሪ ንብጻያ ክፉእ እከይ ኣይትገብሮን እያ። እከይ ዝገብር ሰይጣን ጥራይ እዩ። እከይ ኩሉ ካብቲ እከይ እዩ። ሎሚ ምሸት እስከ ዲያብሎስ ከይጽብልለና ከይዕብልለና ኣይንስሕቶ ኢና ንሕና ኣሕዋተይ። ፍቕሪ ክርስቶስ እዩ እስከ። ሃሌሉያ። የሱስ ኣፍቂርና እዩ ኣሕዋተይ። የሱስ ኣፍቂርና እዩ። መፍቀሪ ክርስቶስ እዩ። ሃሌሉያ። ኣፍቂሩና እዩ፣ ፈቲና እዩ፣ ካባና ኣይኮነን፣ ካብኡ እዩ። ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ፣ ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ። እስከ ኣፍቂሩና እዩ ንበሎ። ኣፍቂሩና እዩ፣ ፈትዩና እዩ፣ ካባና ኣይኮነን፣ ካብኡ እዩ። ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ፣ ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ። ገና ሓጥኣን ከሎና ክርስቶስ መይቱ ኣብ ክንዳና፣ ፍቕሩ ገለጹ ዘለዎ ኣባና፣ ብሉጽ ፍቕሪ ከም ዘፍቀረና፣ ብሉጽ ፍቕሪ ከም ዘፍቀረና። ገና ሓጥኣን ከሎና ክርስቶስ መይቱ ኣብ ክንዳና፣ ፍቕሩ ገለጹ ዘለዎ ኣባና፣ ብሉጽ ፍቕሪ ከም ዘፍቀረና፣ ብሉጽ ፍቕሪ ከም ዘፍቀረና። ኣፍቂሩና እዩ፣ ፈትዩና እዩ፣ ካባና ኣይኮነን፣ ካብኡ እዩ። ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ። ጎይታ ነመስግነካ ኣለና፣ ነኽብረካ ኣለና እግዚኣብሔር። ኣሕዋተይ፣ ጸላእቱ ከለና የፍቂርና ኣሕዋተይ። ንሕና ኸዓ ንኹሉ ሰብ ከነፍቅሮ ግባእና። ጎይታ ክረድኣና እሞ ዝረኣናዮ ዘበለ ኩሉ ሰብ፣ ኣብ ቤተ ኣምላኽ ንዘለዉ ኣሕዋትና ቅድም፣ ደሓር ድማ ደገ ዘለዉ ኩሎም እስኪ ኣባና ክርእይዎ ዘለዎም ኣሕዋተይ፣ ሃይማኖተኛታት ምዃንና ኣይኮነን። ሃይማኖት ኣብ ኩሉ ሰብ ኣሎ። ናይ ፍቕሪ ክርስቶስ፣ ንክርስቶስ እስከ ኣባና ይረኣይዎ ኣሕዋተይ። ኣብ ኣዒንትና ንክርስቶስ ይረኣይዎ እስከ። ኣብቲ ፍቕሪ እስከ ንክርስቶስ ይረኣይዎ። ጎይታ ነኽብረካ ኣለና። ንስኻ ኣፍቂርካና ኢኻ እሞ ንሓድሕድና ክንፋቐር፣ በዚ ደቀ መዛሙርትኻ ምዃንና ዓለም ክትፈልጠና እግዚኣብሔር ብኢየሱስ ክርስቶስ ስም ደግፈና። እግዚኣብሔር ሎሚ ምሸት ንትንሳእ ኣለና። እግዚኣብሔር ገለ ምሕረት ተኾይኑ፣ ገለ ሰናይ ተኾይኑ ክንገብር፣ ቅድም ንኣሕዋትና፣ ዳሕራይ እውን ደገ ዘለዉ ንኹሉ ሰብ ክንገብር ዕድል ሃበና። ጎይታ፣ ሰባት ብፍቕሪ ይፍለጡና። ንዓኻ ክንገልጸካ እንደለና። ዝረኣየና ዘበለ ኩሉ ናትካ ፍቕሪ ይጥዓም እግዚኣብሔር። ንፍቕርኻ ይመልከቶ። ኩሉ ምንጪ ኩሉ ሰናይ ንስኻ ኢኻ። ኩሉ ካባኻን ንኣኻን ብኣኻን እዩ። ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ኣሜን። ጎይታ ክብሪ ንሃቦ። ናይ ፍቕሪ ኣምላኽ ክርስቶስ እግዚኣብሔር ይባርኩም። ብኢንተርነት ዘለኹም ኣሕዋትና እግዚኣብሔር ይባርኩም። ደሓን ሕደሩ። ጽባሕ ሰዓት 2:30 ይራኸበና። ተባረኹ። እግዚኣብሔር ይመስገን። ንሓድሕድና እስከ ካብ ፍቕሪ ኢኻ ተወለድካ እሞ ንሓድሕድና ንፋቐር በሉ እስከ። ኣፍቅር ሰብ በልዎ እስከ። ንሓውኻ ኣፍቅሮ፣ ንሓፍትኻ ኣፍቅሮ እስከ በልያ። ካብ ፍቕሪ ኢና ተወሊድና ኣሕዋተይ። ካብ ፍቕሪ ኢና ተወሊድና። ፍቕሪ ወሊዱልና ንኣሕዋትና ክነፍቅር ከዓ ይግባኣና። እግዚኣብሔር ይባረኩም። ናይ ሕብረት ግዜ ክህልወና እዩ። ተባረኹ። እግዚኣብሔር ይመስገን።